ሰላም፣ ከመይ ትኾኑ ኩልኹም ተኸታተልቲ? ንሎሚ ክንዘራረበሉ ሓሲበ ዘለኹ ኣርእስቲ ብዛዕባ ጸቕጢ ደም እዩ። እዚ ብብዝሒ ኣብ ሕክምና ዝመጸና ተደጋጋሚ ተርእዮታትን ሕቶታትን ኣብ ግምት ብምእታው እየ። ብሓባር ንኹሉ ሰብ ዝኸውን ሓበሬታ ኣብ ዩቲዩብ ክዝርግሖ መሪጸ። ጸቕጢ ደም እንታይ እዩ? ክሕዘካ ክሕዘኪ ይኽእል ዶ? እንታይ እዩ ሳዕቤናቱ? ብኸመይ መገዲ ከነለልዮ ንኽእል? ብኸመይ መገዲ ኸ ክንከላኸሎ ንኽእል? ኣብ ዝብሉ ዓበይቲ ዓበይቲ ኣርእስትታት ሎማዓንቲ ክንዘራረብ ኢና ማለት እዩ። ብሓፈሻ ጸቕጢ ደም ወይ ከዓ ልዑል ጸቕጢ ደም፣ ብእንግሊሽ ድማ ሃይፐርቴንሽን ተባሂሉ ዝግለጽ ሕማም፣ ንነዊሕ እዋን ዝጸንሕ ሓይሊ ወይ ከዓ ጸቕጢ ደም ኣብ መናድቕ ሻምብቆታት ደም ልዑል ካብ ምዃኑ ዝተላዕለ፣ ኣብ መወዳእታ ከም ሕማም ልቢ ዝኣመሰለ ናይ ጥዕና ጸገማት ከስዕብ ዝኽእል ልሙድ ኩነታት እዩ፣ ወይ ከዓ ብብዝሒ ዝረአ ኩነታት እዩ። ዓቐን ጸቕጢ ደም 140 ብ90 ብተደጋጋሚ ንሰለስተ ግዜ ኣብ ውሽጢ ሰለስተ መዓልታት ምስ ዝመጽእ፣ ወይ እውን ሰሙን ክኸውን ይኽእል፣ ኣብ ኤውሮጳን ኣሜሪካን ኣብዚ ሎሚ እዋን ድማ ኣብ ውሽጢ ሰለስተ ወርሒ ብተደጋጋሚ እቲ ጸቕጢ ደም 140 ብ90 ምስ ዝኸውን ልዑል ጸቕጢ ደም ኣለካ ክበሃል ይከኣል እዩ። እዚ ልዑል ጸቕጢ ደም ኣብ ኣርባዕተ ደረጃታት ክኽፈል ይኽእል። እቲ ቀዳማይ ንቡር ልዑል ጸቕጢ ደም ንብሎ፣ እሱ ድማ 130 ክሳብ 139 ብ85 ወይ ከዓ 89። እዚ ምስ ዕድመ ድመጽእ ግን ወላ ሓንቲ ጽልዋ ኣብ ነብስኻ ዘይብሉ ንቡር ልዑል ጸቕጢ ደም ንብሎ ማለት እዩ። ቅልል ዝበለ ልዑል ጸቕጢ ደም ድማ ኣሎ። እዚ ድማ እቲ ላዕለዋይ 140 ክሳብ 159፣ ብእቲ ታሕተዋይ ድማ 90 ክሳብ 99፣ ከምዚ ኣብ ስክሪን ትርእይዎ ዘለኹም ምስ ዝመጽእ ቅልል ዝበለ ልዑል ጸቕጢ ደም ክበሃል ይከኣል። እዚ ድማ ከም መጀመሪ ወይ ከዓ ከም መበገሲ ናይቲ ሕማም ክኸውን ይኽእል እዩ። ኣብ ከምዚ ከሎ ክትረኽቦ ከለኻ ድማ ብቐሊሉ መድሃኒታትን ኣገባብታትን እናወሰድካ ቁሩብ ክትቋጻጸሮ ተኽእሎ ኣሎ። እቲ ሳልሳይ ድማ ማእከላይ ልዑል ጸቕጢ ደም ይበሃል። እዚ ድማ እቲ ላዕለዋይ 160 ክሳብ 179፣ ብ100 ክሳብ 109 እቲ ታሕተዋይ ክኸውን ከሎ ማእከላይ ልዑል ጸቕጢ ደም ይበሃል። ብሓፈሻ ልዑል እዩ እዚ ጸቕጢ ደም እዚ። ጉድኣት እውን ክህልዎ ይኽእል እዩ። ብዝተኻእለ መጠን ከዓ መድሃኒታትን ሕክምናዊ ምክትታልን የድልዮ እዩ። እቲ ራብዓይ ድማ ከቢድ ልዑል ጸቕጢ ደም ይበሃል። እዚ ድማ ልዕሊ 180 ክኸውን ከሎ እቲ ላዕለዋይ፣ እቲ ታሕተዋይ ድማ ልዕሊ 110 ክኸውን ከሎ፣ እዚ ከቢድ ልዑል ጸቕጢ ደም ተባሂሉ ክግለጽ ይከኣል። እዚ ከምዚ ምስ ዝኸውን እቲ ሰብ ወይ እቲ ሕሙም፣ እቲ ከምዚ ዓይነት ጸቕጢ ደም ዘለዎ ሰብ ኣዝዩ ክሽገር ይኽእል እዩ። ካብ ብርቱዕ ሕማም ርእሲ ዝተላዕለ ርመት ልቢ፣ ኩሉ ነገር ክጽሎ ይኽእል እዩ። እዚ ዓቐን ጸቕጢ ደም እዚ ናይ ግድን ናይ ግድን መድሃኒት የድልዮ እዩ። ናይ ግድን ሕክምናዊ ረድኤት፣ ናይ ግድን ሕክምናዊ ሓገዝ የድልዮ እዩ። እቲ ቀንዲ ጠንቂ ልዑል ጸቕጢ ደም ክኸውን ዝኽእል ብዙሕ ፍሉጥ ኣይኮነን። ማለት እዚ እቲ ንጹር ጠንቂ ክበሃል ኣይከኣልን እዩ። ይኹን እምበር ጸቕጢ ደም ወይ ከዓ ልዑል ጸቕጢ ደም ምስ ግዜ እናማዕበለ እዩ ዝኸይድ። ኣብ ኣካላትካ ብዝመጽእ ጸገማት ወይ እውን ምስ ዕድመ እናተሃንፀ ወይ ከዓ እናማዕበለ ዝኸይድ ነገር ስለ ዝኾነ ካብ ብኣግኡ ከሎ ምጥንቃቕ ዘድልዮ እዩ። እቶም ቀንዲ ጠንቅታት ወይ ከዓ ብእንግሊሽ ክንገልፆ ከለና ሪስክ ፋክተርስ ተባሂሎም ዝግለፁ እዚኣቶም እዮም። ውርሻ፣ እዚ ወላዲኻ ኣቦኻ ወይ ኣዴኻ ጸቕጢ ደም እንተ ደኣ ነይርዎ ናባኻ ናይ ምሕላፍ ተኽእሎ ልዑል እዩ። ካልኣይ፣ ልዑል ዓቐን ክብደት፣ እዚ ድማ ኣብ ኣካላትና ዘሎ ክብደት፣ እቲ ስብሒ ኣብ መናድቕ ሻምብቆ ደም ይእከብ እሞ ነቲ ሻምብቆ ከም ዝጸብብ ይገብሮ። ስለዚ ድማ እቲ ጸቕጢ ይብርትዕ። ብድሕሪኡ ዝመጽእ ልዑል ሃልኪ ጨው እዩ። ጨው ብዙሕ ሰብ እዩ ዝሓተሉ። ጨው ኣጠቓቕማና እንተ ደኣ ዘይግቡእ እንተ ደኣ ኮይኑ፣ ካብ ዓቐን ንላዕሊ እንተ ደኣ ኮይኑ፣ ነቲ ናይ ማይ ኣብ ደምናን ካብ ደምና ወጻእን ዘሎ ምንቅስቓስ ንዕኡ ስለ ዝጸልዎ፣ ነቲ ጸቕጢ ደም ከም ዝውስኽ ክገብሮ ይኽእል እዩ። ኣልኮላዊ መስተ፣ ብብዝሒ ኣልኮላዊ መስተ ምስታይ ንጸቕጢ ደም ሓደ ካብቲ ጠንቂ ክኸውን ይኽእል እዩ። ስነ ኣእምራውን ማሕበራውን ጸቕጢ ወይ ከዓ ጭንቀት ወይ እውን ስትረስ ተባሂሉ ዝግለጽ፣ እዚ ከዓኒ ነቲ ህርመት ልቢ ከም ዝውስኽ ወይ እውን ጸቕጢ ደም ብፍላይ ኣብ ዝተናውሐ ግዜ ንልዑል ጸቕጢ ደም ጠንቂ ክኸውን ይኽእል እዩ። ስግኣት ወይ እውን ልዑል ጭንቀት ዘለዎ ሰብ እውን፣ እዚ እውን ሓደ ካብቲ ምኽንያታት እዩ። ትምባኾ ምዝውታር፣ ሽጋራ ምትካኽ እውን ሓደ ነገር ኣለዎ። እዚ እውን ነቲ ናይ ጸቕጢ ደም ምቁጽጻር ኣብ ኣካላትና ስለ ዝጸሉ ጸቕጢ ደም ወይ ከዓ ልዑል ጸቕጢ ደም ከምጽእ ይኽእል እዩ። ምቁርራጽ ናይ ድቃስ፣ እዚ ከዓኒ ስሊፕ ኣፕኒያ ይበሃል ብእንግሊሽ ክረአ ከሎ። እዚ ምቁርራጽ እዚ ድማ ሓደ ካብቲ ጠንቂ ተባሂሉ ይግለጽ። መድሃኒታት፣ ዝተፈላለዩ መድሃኒታት ከዓኒ ጠንቂ ክኾኑ ይኽእሉ እዮም። ንኣብነት ከም መከላኸሊ ጥንሲ ንጥቀመሉ ከኒና ፒለር ይበሃሉ። እዚኣቶም ወይ ከዓ ፒልስ ኢና ንገልጾ ንዛረበሎም። እዚ ኣብ ነዊሕ ግዜ እንተ ደኣ ተጠቂምካሉ ነቲ ናይ ሆርሞን ምልውዋጥ ከምኡ እውን ነቲ ናይ ጸቕጢ ደም ምቁጽጻር ገለ ጽልዋ ክገብር ተኽእሎ ኣለዎ። ካልእ ዓይነት ናይ ቃንዛ መድሃኒታት እውን ኣለዉ ከምኡ ዝገብሩ። ኣብ መወዳእታ ሕዱር ሕማም ኩሊት ንኣብነት፣ እዚ ነቲ ኩሊት ነቲ ኣብ ኣካላትና ዘሎ ማይ ወይ ከዓ ደም ኣጻርያ ንደገ ትዝርግሕ ስለ ዝኾነት ወይ ከዓ ተውፅእ ስለ ዝኾነት፣ እሳ እንተ ደኣ ተተንኪፋ ነቲ ብምሉኡ ሲስተም ክትንክፎ ይኽእል እዩ። ሻምብቆታት ልቢ፣ ኣብ ሻምብቆታት ልቢ ሕዱር ሕማም እንድሕር ኣለካ ኮይኑ፣ እዚ እውን ካልእ ናይ ገዛእ ርእሱ ጠንቂ ክኸውን ይኽእል እዩ። ጽክታት ዘመንጭዉ ክፍሊ ኣካላት ንኣብነት ኢንዶክሪን ተባሂሉ እዩ ዝግለጽ። እዚ ግን እቶም ዝነዝዕዎም ዘለዉ ሆርሞናት ወይ ከዓ ቀመማት ንኣካላትና ብዙሕ ለውጢ ስለ ዝገብሩሎም፣ እዚ እውን ሓደ ጠንቂ እዩ። እሺ፣ እቶም ጠንቅታት ርኢና ኣለና። ከመይ ጌርና ኢና ኸ ጸቕጢ ደም ከም ዝሓዘና ንፈልጥ ወይ ንርዳእ ወይ ብኸመይ መገዲ ከነስተውዕለሉ ንኽእል? እቲ ቀንዲ ምኽንያት ናይዚ ቪድዮ እዚ ንዝርግሖ ዘለና እውን እቲ ኣፍልጦ ወይ ከዓ እቲ ንቕሓት ንምብርታዕ እዩ። ስለዚ ብኣግኡ ከሎ ፈሊጥካስ ናብ ሕክምና ብምኻድ ወይ እውን ሕክምናዊ ረድኤት ብምርካብ ወይ ከዓ ከይመፀ ከሎ ንምክልኻል ክጥዕም ተባሂሉ እዩ። ስለዚ እዚኣ ቀንዲ ኣገዳሲት ኮይና ትስምዓኒ። ከመይ ጌርና ኢና ንፈልጥ? ጸቕጢ ደም ሓደ ካብቶም ናይ ዘመንና ኣዳህሊሎም ዝቐትሉ ሕማማት እዩ። ብእንግሊሽ ክንገር ከሎ እንታይ ይብል? ሳይለንት ኪለር ካብ ዝኾኑ ሕማማት ሓደ እዩ። ብዘይ ዝኾነ ምልክታት ወይ ከዓ ከይተረዳእካ ሃንደበት ወቕዒ ልቢ ክፈጥር ይኽእል። ብኸምኡ ከዓ ክቐትለካ ይኽእል። ሃንደበት ጠጠው ክብለካ ይኽእል እዩ ማለት እዩ። ስለዚ ምክትታል ኣገዳሲ እዩ። ጸቕጢ ደምካ ምክትታል ኣገዳሲ እዩ። ገለ ካብቲ ምልክታቱ ድማ እዚ ዝስዕብ እዩ። ደብዛዝ ክረኣየካ ይጅምር፣ ወይ እውን ድርብ ክረኣየካ ይጅምር። ምፍኳስ ርእሲ፣ ርእስኻ ዝቐለለ ኮይኑ ይስምዓካ ወይ ዕውልውል ይብለካ። ድኻም ይስምዓካ። ሕማም ርእሲ ቀጻሊ ወይ ከዓ ተደጋጋሚ ዝኾነ ሕማም ርእሲ ይመጽእ። ህርመት ልብኻ ክቕልጥፍ ይጅምር ካብ ንቡር ንላዕሊ። ኣብ ብኣፍንጫኻ ምፍሳስ ደም ክረአ ይከኣል እዩ። ጸጸኒሑ ብዘይ ዝኾነ ምኽንያት፣ ብዘይ ማህረምቲ፣ ብዘይ ዝኾነ ነገር ካብ ኣፍንጫኻ ደም ክፈስስ ክጅምር እንከሎ፣ እዚ ድማ ምኽንያቱ እቲ ኣብ ኣፍንጫና ዘሎ መትንታት ደም ብጣዕሚ ቀጢን ካብ ምዃኑ ዝተላዕለ፣ እቲ ጸቕጢ እንተ ደኣ ቁሩብ ወሲኹ ወይ ከዓ እንድሕር ልዕል ኢሉ፣ ነቲ መትንታት ደም ስለ ዝትኮስ ወይ እውን ስለ ዝፍንጀር ብኸምኡ እዩ ደም ዝፈስስ። እዚ ሓደ ምልክት ክኸውን ይኽእል እዩ። ምዕፋን ወይ ከዓ ሕፅረት ትንፋስ እንድሕር ገብረልካ ኣሎ ኮይኑ፣ ካልእ ሕማማት ኣብ ግምት እቲና ማለት እዩ። ከም በዓል ኣዝማ ገለመለ እንድሕር ኣለካ ኮይኑ፣ ምስኡ ክነተሓሕዞ ይንኽእልን። ግን እሱ ዘይብልካ ከለኻ፣ ነፃ ጸኒሕካ ከለኻ ሃንደበት ምስዚ ኩሉ ካልእ ምልክታት ክንብሎ ዝጸናሕና፣ ከምኡ እውን ምዕፋን እንተ ደኣ ተሓዊስዎ ወይ ከዓ ሕፅረት ትንፋስ ተተሓዊስዎ፣ ዕግርግር ምባል ተምላስን እንድሕር ተሓዊስዎ፣ እዚ ገለ ካብቲ ምልክታት ናይ ጸቕጢ ደም፣ ልዑል ጸቕጢ ደም እዩ። እቲ ዝስምዓካ ነገራት ሒዝካ ግን ናብ ሕክምና ብኣግኡ ምኻድ ኣገዳሲ ምዃኑ ኣብዚኣ ከነብርህ ጽቡቕ መስለኒ። እቲ ክግበር ዘለዎ መርመራታት እንታይ እንታይ እዩ? ንኣብነት እታ ዝቐለለት ሓደ ወዲ ሰብ ክገብራ ዝኽእል መርመራ ምዕቃን ጸቕጢ ደም ኣካላትና እዩ። እዚ ድማ ኣብዚ ሎሚ እዋን ብፍላይ ምስቲ ማዕቢልዎ ዘሎ ቴክኖሎጂ ማዕቢልዎ ዘሎ ኣብ ሕክምና ይኹን ኣብ ገዛ ከይተረፈ ክትገብሮ ትኽእል ኢኻ። እታ መዐቀኒት ማሽን ኣብ ገዛ ብምምጻእ ወይ ከዓ ብምግዛእ በቲ ዘሎ መምርሒታት ኬድካ ክትገብር ትኽእል ኢኻ። እዚ ግን ኩሉ ግዜ ቅድሚ ደም ምዕቃንና 5 ደቂቕ ዕረፍቲ ክንወስድ ይግብኣና እዩ። እዚ ብሃታሃታ ወይ ከዓ ብተብተብ ክግበር ዘይብሉ መርመራ እዩ። ብዝጸናሕካ ጸኒሕካ መጺኻ እንተ ደኣ ጌርካዮ ጌጋ ዝኾነ ውፅኢት ክህበና ይኽእል እዩ። ማለት ልዑል ጸቕጢ ከም ዘለና ከም ኣምሲሉ ከርእየና ይኽእል እዩ። ምኽንያቱ እቲ ብደገ ጸኒሕና ምንቅስቓሳት ጌርና ክንመጽእ ከለና ድሮ ልብና ብዙሕ ተሃርም ስለ ዘላ ምስቲ ምንቅስቓሳት፣ እዚ ድማ ንንታሽሙ፣ ጌጋ ዝኾነ ምርሒት ክህበና ይኽእል እዩ። ስለዚ ከምኡ ክኸውን የብሉን። ኮፍ ኢልና ተረጋጊእና ሃዲእና 5 ደቂቕ ድሕሪኡ ክንወስድ ንኽእል ኢና። እዚ ድማ ተደጋጋሚ ሰለስተ ኣርባዕተ መዓልቲ ተደጋጋሚ እንተ ደኣ ልዑል ጸቕጢ ደም መጺኡ፣ ንኣብነት ልዕሊ 140 ላዕለዋይ፣ ታሕተዋይ ድማ 90 ወይ እውን ልዕሊኡ እንተ ደኣ መጺኡ፣ ተደጋጋሚ ናብ ሕክምና ክንከይድ ይግብኣና። ሸለል ክንብሎ የብልናን። ከምዚ ዝበልኩኹም ሳይለንት ኪለር እዩ። ሃንደበት ከይፈለጥካዮ ከለኻ ኣብ ዝኾነ ይኹን ሰዓት ወቕዒ ልቢ ገይሩ ከውድቐካ ይኽእል እዩ። ስለዚ ክንጥንቀቐሉ ይግብኣና እዩ። እቲ ብድሕሪኡ ዝመጽእ ብኸመይ ንከላኸሎ ዝብል እዩ። ገና ኣብኡ ከይበጻሕና ከለና፣ ኣብዚ ሕማም እዚ ከይበጻሕና ከለና፣ ገና እዚ ሽግር እዚ ከይመጸና ከሎ ብኸመይ መገዲ ኢና ክንከላኸሎ ዘለና? ንኣብነት ጥዕና ዘለዎ ኣመጋግባ ምብላዕ ወይ እውን ዝተመጣጠነ መግቢ ምብላዕ፣ ኣሕምልትን ካልእ ነገራትን ዝተሓወሶ ጥረታትን ዘለዎ፣ ከምኡ እውን ካልእ ስጋ እውን ዘለዎ ክኸውን ከሎ ተመራጺ እዩ። ብሓፈሻ ግን ጨውን ሽኮርን ምዕቃን ወይ ከዓ ምጥንቃቕ ኣገዳሲ እዩ። ጨው ብፍላይ ንጸቕጢ ደም ሓደ ካብቲ ጠንቅታት ክኸውን ስለ ዝኽእል ብዙሕ ጨው ዘይምጥቃም። ጠቕላላ ጨው ኣይትጠቀሙ ግን ዝብል መልእኽቲ ከነመሓላልፍ ኣይንደልን። ምኽንያቱ ጨው ሓደ ካብቲ ኣገዳሲ ባእታ ንኣካላትና ዘድሊ ስለ ዝኾነ፣ ብመጠኑ ደኣ እምበር ኣዝዩ ብዙሕ ግን ክኸውን የብሉን። ወይ እውን ምስ ነፍሲ ወከፍ ትበልዖ መግቢ ብዙሕ ጨው ክትገብር ኣለካ ማለት ግን ኣይኮነን። ካልእ ክብደትና ምሕላው። ክብደትና ምሕላው ክንብል ከለና ድማ ብብዝሒ ሽኮር ብምብላዕ ኣብ ኣካላትና ስብሒ እንተ ደኣ ተፈጢሩ ወይ እውን ብብዝሒ እንተ ደኣ ተሰሪሑ፣ እዚ ስብሒ እዚ ናብ ካልእ ዘይተደልየ፣ ብዘይካ ጸቕጢ ደም ካልእ ዘይተደልየ ሕማማት እውን ከስዕበልና ይኽእል እዩ። ስለዚ እዚ ክንጥንቀቐሉ ይግባኣና። ኣካላዊ ምንቅስቓስ ምግባር፣ ተወሓደ ኣብ መዓልቲ ናይ 1 ሰዓት ዎክ ምግባር ወይ ብእግርኻ ምኻድ ጽቡቕ እዩ። ሽጋራ ምቁራጽ፣ ኣልኮላዊ መስተ ምዕቃን ኣገዳሲ እዩ። እኹል ድቃስ ድማ ምውሳድ። እዚ እውን ሓደ ካብቲ ንጸቕጢ ደም ክከላኸሉ ዝኽእሉ ወይ ከዓ ተራ ዘለዎም እዮም። ስለዚ ከምዚ ብምግባር ነቲ ጸቕጢ ደም ንኸይመጸና ክንከላኸለሉ ንኽእል፣ ዋላ እውን ካልኦት ተወሳኽቲ ሕማማት ንኸይመጹና ንከላኸለሉ ንኽእል። ኣብ መወዳእታ ሓደ ሓደ ኣብ ሕክምና ብተደጋጋሚ ዝመጹና ሕቶታት ንእሽተይ ከብርሃልኩም ክፍትን። እታ ቀዳመይቲ ሕቶ ብዛዕባ ጨው እያ። እዚ ድማ ኣብ ላዕሊ ተመሊሱሉ ሓደ ካብቲ ጠንቅታት ክኸውን ከም ዝኽእል ብዙሕ ጨው ምብላዕ ማለት እዩ። እታ ካልኣይቲ ቡን ከ ሓደገኛ ድዩ ዝብል ሕቶታት ኣሎ። ካፌይን ልዑል ጸቕጢ ደም ናይ ምምጻእ ኣብ ሓጺር ግዜ ልዑል ዝኾነ ወይ ከዓ ቅልጡፍ ዝኾነ ጸቕጢ ደም ናይ ምግባር ተኽእሎ ኣለዎ። ስለዚ ብፍላይ ጸቕጢ ደም ከም ዘለዎም ዝተነግሩ ሰባት ወይ እውን እቲ ጸቕጢ ደም ከም ዘለካ ዝተነገርካ ወይ ዝተነገርኪ ሰብ ቡን ወይ ተሪር ምርር ዝበለ ክትሰቲ ከለኻ እቲ ክሳዕ 3 ሰዓት ብድሕሪ ቡን ምስታይካ ክሳዕ 3 ሰዓት ዝኣክል እቲ ጸቕጢ ደም ከም ዝብርትዕ ክገብሮ ይኽእል እዩ። እዚ ድማ ሕማም ርእሲ፣ ዕውልውል ምባል ከምጽኣልካ ይኽእል እዩ። ካልእ ሳዕቤናት እውን ስለ ዘለዎ ብዝተኻእለ መጠን እቲ ቡን ወይ ከዓ ካፌይን ዘለዎ ነገራት እናወሓደ እንተኸደ ወይ እውን ተወሓድካዮ ተመራጺ እዩ። ሳልሰይቲ ሕቶ፣ ኣብ ነብሰይ ደም ብዙሕ ስለ ዝሰራሕኩ ድዩ ዝመጸኒ? ደም እንተሂበኸ ማለት እንተ ኣጉዲለዮ ነቲ ደመይሲ ይገድፈኒ ዶ ይኸውን ዝብል ሕቶታት ኣሎ። ደም ብዝሒ ምህላውን ጸቕጢ ደምን ፍልልይ ኣለዎ። ዝኾነ ይኹን ሰብ ኣወዳት ክሳብ 5 ሊትሮ፣ ደቂ ኣንስትዮ ድማ ክሳብ 4.3 ሊትሮ ገለ ከባቢ ዝኣክል ደም ኣብ ኣካላትና ኣሎ። እዚ ብዝሕን ዋሕድን ኣይኮነን እቲ ጸገም ዘምጽእ ዘሎ። እቲ ጸገም ዘምጽእ ዘሎ እቲ ጸቕጢ እዩ። እቲ ዝፍጠር ጸቕጢ፣ ሓይሊ ናይቲ ደም ክጭንጓዕ ከሎ እቲ ሓይሊ እሱ እዩ ሽግር ዝፈጥር ዘሎ እምበር እቲ ምብዛሕን ምውሓድን ኣይኮነን። ስለዚ ደም ስለ ዝሃብካ ጸቕጢ ደም ይገድፈካ ማለት ኣይኮነን። ከምኡ ዝብል ትምህርትታት ክህሉ ኣይግባእን። እዚ ጌጋ ዝኾነ ርድኢት እዩ። ስለዚ ምብዛሕን ምውሓድን ዘይኮነ፣ ከምቲ ብልሙድ ንብሎ ብዝሒ ደም፣ ብዝሒ ደም እናበልና ንዛረብ ኢና፣ ግን ከምቲ ልሙድ ኣይኮነን። እንታይ ደኣ ጸቕጢ ደም ተባሂሉ እንተዝግለጽ ተመራጺ ምኾነ ነይሩ። ስለዚ ኣይገድፈካን እዩ። ራብዐይቲ ሕቶ፣ ማሕጎማ የሕውየኒ ዶ ይኸውን? ምኽንያቱ ማሕጎማ ምስ ጠባሕካዮ ገለ ደም ስለ ዝወጽእ፣ እቲ ተኣኪቡ ዝነበረ ወይ እቲ ዘየድሊ ደም ስለ ዝወጽእሲ የሕውየኒ ዶ ዝብል ሕቶ ኣሎ። ኣየሕውን እዩ። ማሕጎማ ዝኾነ ዓይነት ፈውሲ ወይ ከዓ መድሃኒት ኣይኮነን። ስለዚ ነወግዶ።